ኦማን 2016 ብዓወት ሉክዘምበርጋዊ ተቐዳዳማይ ቦብ ጃንግልስ ተኸፊቱ። 145.6 ኪሎ ሜተር ዝሸፈነ ቀዳማይ መድረኽ እዚ ንሽዱሽተ መድረኻት ዝጓዓዝን ናይ ክልተ ሓይሊ ፈረስ ደረጃ ዘለዎን ውድድር ፍኹስ ዝበለ ዓቐበታት ድሕሪ ምጥቕላል ኣብ ጎላጎል እዩ ተወዲኡ። ቦብ ጃንግልስ ናይ ሽዱሽተ ካልኢት ፍልልይ ኣንጺፉ ሕንጻጽ ክረግጽ እንከሎ፣ ካብ ደቡብ ኣፍሪቃዊት ክለብ ዲያሜንሽን ዳታ ቤልጂማዊ ሰርጅ ፓውሊስ ድማ ካልኣይ ተርታ ሒዙ። ዓቐብ ናይ ምሕኳር ዓቕሙ እናዓበየ ዝመጽእ ዘሎ ኤርትራዊ ተቐዳዳማይ መርሃዊ ቅዱስ ካብ ቀዳማይ 32 ካልኢት ድሒሩ መበል 20 ደረጃ ክሕዝ እንከሎ፣ ዳንኤል ተኽለሃይማኖት ድማ 1 ደቂቕን 7 ካልኢትን ድሒሩ መበል 55 ተርታ ሒዞም። ኣብዚ ውድድር ሓደ ካብ ተጠመትቲ ክኸውን ልዑል ግምት ዝተዋህቦ ንነዊሕ ዓመታት ኣብ ሓገዝ ብሪጣንያዊ ክሪስ ፍሩም ኣብ ክለብ ስካይ ክነጥፍ ዝጸንሐ፣ ሕጂ ግን ምስ ክለብ BMC ኮይኑ ዝወዳደር ዘሎ ኣውስትራልያዊ ሪቺ ፖርት 3 ደቓይቕ ክኸስር እንከሎ፣ ኢጣልያዊ ተዓዋቲ ዙር ፈረንሳ 2014 ቪንቸንዞ ኒባሊ ግን 8 ካልኢት ጥራይ ድሒሩ ምስ ስሙያት ተቐዳደምቲ ውድድሩ ፈጺሙ። ሻብዓይ ውድድር ቱር ዖማን ከም ዝሓለፉ ዓመታት ንስሙያት ተቐዳደምቲ ዓዲሙ በዳሂ መድረኻት ቀሪቡ ብምህላዉ፣ ብፍላይ ኣብቶም ዳሕረዎት መድረኻት ሓያል ቅልስ ክረኣዮ ትጽቢት ኣሎ። ክልተ ግዜ ተዓዋቲ ዙር ፈረንሳ ክሪስ ፍሩም ነዚ ውድድር ክልተ ግዜ ከም ዝተዓወተሉ ይዝከር። ካልኣይ መድረኽ ቱር ዖማን ኣብ ዓቐብ ዝዛዘም ናይ 162 ኪሎ ሜተር ፈታኒ ውድድር ኮይኑ፣ ነዚ ውድድር ክዕወትሉ ዝግመቱ ተቐዳደምቲ ብኣግኡ ብጫ ማልያ ንምሓዝ ሓያል ቃልሲ ከካይዱ ትጽቢት ይግበር። ካብ ዜና ቅድድም ብሽክለታ ከይወጻእና፣ ሰለስተ ኤርትራውያን ተቐዳደምቲ ዝሳተፍዎ ኣብ ሃገረ ስጳኛ ዝካየድ ቬልታ ኣንዳሉስያ ሩታ ቺክሊስታ ዴል ሶል ካብ ሎሚ ረቡዕ 17 ለካቲት ጀሚሩ ንሓሙሽተ መድረኻት ክጓዓዝ እዩ። ኣብ ቱር ቀጠር ንመጀመርያ ግዜኡ ማልያ ሓዳስ ክለቡ ዲያሜንሽን ዳታ ለቢሱ ዝተወዳደረ መኽሰብ ደበሳይ ኣብዚ ስሙያት ተቐዳደምቲ ዝሳተፍዎ ውድድር ምስ ክለቡ ክሳተፍ እንከሎ፣ ኣባላት ጀርመናዊት ክለብ ባይክ ኤይድ ኣማኑኤል መንግስን ሜሮን ተሸመን ድማ ኣንጻር ዓበይቲ ተቐዳደምቲ ናይ ምፍጣጥ ዕድል ረኺቦም ኣለዉ። ኣብዚ ናይ 2.1 ደረጃ ዘለዎ ውድድር ካብ ክለብ ሞቪስታር ኣሌሃንድሮ ቫልቬርደ፣ ካብ ክለብ ስካይ ማይክ ኔቪ፣ ካብ ቲንኮፍ ሳክሶ ራፋኤል ማይካ፣ ካብ BMC ድማ ቲጄ ቫን ጋርደን ዝርከቦም ዓበይትን ስሙያትን ሓኾርቲ ዓቐብን ተቐዳደምቲ ክሳተፉ እዮም።